ውድቀት መሰረት ዓወት ትርጉም ውድቀት ኣብ ምስገበ ቃላት እንተረይና lack of success ወይ ስእነት ዓወት ብዝብል ይትርጎም እንተኾነ እዚ ትርጉም እዚ ካብ ውድቀት ዝርከብ ትምህርቲ ተመክሮ ቃልስን ዕቤት ጽምዓ ዓወትን ኣብ ግምት ኣየትሉ ነዚ ትርጉም ብምሓዝኻ ኣብ ሕብረተሰብ ዓለም ውድቀት ናይ ሰናፋት እዩ ዝብል ስነ ሓሳብ ዘሎ ንሕና ከምኡ ኢና ንብል ሓቂ هو ውድቀት ናይ ሰናፋት እዩ ወይ ኣይኮነን ክንብል እንተኾይና መጀመርያ ዓይነት ውድቀትና ምልላይ ጽቡቕ መስለኒ ኣብ ዓለም ክልተ ዓይነት ውድቀት ኣሎ እቲ ቀዳማይ forward failure ወይ ንቕድሚት ምውዳቕ ይበሃል እቲ ካልኣይ ውድቀት backward failure ወይ ንድሕሪት ምውዳቕ ይበሃል backward failure ወይ ንድሕሪት ምውዳቕ ማለት ሓደ ነገር ፈቲንካ ክላ ኣይከውንን እዩ ወይ ኣነ ኣይክሎነ ወይ ኣነ ዕድል ወይ ትምህርቲ ወይ ዓቕሚ የብለኝ ኢልካ ነፍስኻ የሚንካ ነቲ ዝደለኻዮ ነገር ክትከትፎ ከለኻ እዩ ነፍስኻ የሚንካ ምስ ወድቅኻ ገሪምካ ዶ هو የእምሮና ዝበልናዮ ዝቕበል ይከኣል እንተልካዮ ወይ ይከኣል ዝብለካ ኖ እዚ ኣይከኣልን እንተልካዮ ከምኡ هو እዚ ኣይከኣልን ዝብለካ forward failure ወይ ንቕድሚት ምውዳቕ ዝበሃል ካብ ዝወደካሉ ተንሲኻ ፈተና ክትገብር ከለኻ እዩ ኣብ ዓለም እቶም ትፈልጦም እውታት ሰባት ወዲቖም ኣይፈልጡን እዮም ማለት ኣይኮነን እንታይ ደኣ ሓደ ግዜ ወይ ካልእ ልዕሊኡ ፈቲኖም እዮም እውታት ኮይኖም በቲ ሓደ ግዜ ዝወደቕዎ እንተዝተርፉ ነይሮም ኣብዚ ሕጂ እዋን ንስኻ እውን ኣይመፈለጥካዮም ካብ ካልእ ዝወደቑ ሰባት ዝፈልዮም እንተሃልዩ ካብ ውድቀቶም ትምህርትን ተመክሮም ቀሲሞም ከም ብሓድሽ ምብጋሶም እዩ ሓደ ካብ ዝከታተሎ ቲቪ ፕሮግራማት ኤርፕሌን ክራሽ ኢንቨስቲጌሽን እዩ ካብዚ መደብ እዚ ንምሃሮ እንተሃልዩ ድሕሪ ምሕምሻሽ ነፋሪት ብሚልዮን ዝግመት ገንዘብ ንመስማዕቲ ዝወስድ ምዃኑ እዩ እዚ ኸኣ ጠንቂ ምሕምሻሽ እንተዳፈሊቶም ነቲ ጌጋ ኣብ ካልኦት ኣይክደግምዎን እዩ እዚ ኸኣ ካብ ውድቀቶም እንታይ ዓይነት መጻኢ ለውጥታት ክገብሩ ከም ዘለዎም እዮም ዝመሃሮሞ ገለ ኣብነታት እውታት ሰባት ምስ ንርኢ ካብ ሃገርና ምስ ንብገስ ዘነሰናይ ታደሰ ቅድሚ ሻምፒዮን ምዃኑ ክንደይ ግዜ ወዲቑ ተንስኡ ይኸውን ዳንኤል ተክለሃይማኖት ካብዚ ንርድኦ እንተሃልዩ እውታት ሰባት ኣብዚ ደረጃ ንክበጽሑ ክንደይ ግዜ ንቕድሚት ከም ዝወደቑ ንዓኻ ኣብነት ከም ዝኾኑልካ ምርዳእ እዩ ካባኻ ዝድለ ካብኣቶም ምምሃር እዩ ካብ ሃገርና ወፃኢ ምስ ንርኢ ሰበይቱ ዝመተቶን ኣብ ንግዲ ዓለም ብዙሕ ግዜ ዝኸሰረን ናይ ነርቪ ሕማም ዝሰዓረን ኣብ 6 ፕረዚደንታዊ ምርጫ ተወዳዲሩ ዝተሰዓረን እንተኾነ ግና መበል 16 ፕረዚደንት ኣሜሪካ ዝኾነ ውሩይ ኣብርሃም ሊንከን ይበሃል እዚ ሎሚ እንጥቀመሉ ናይ ብርሃን ኤሌክትሪክ ኣምፑል ሳላ መበል 101 ፈተና ናይ ቶማስ ኤዲሶን ምዃኑ ብዙሕ ግዜ ሰሚዕኻ ትኾን ቶማስ ኣብ መበል 999 ግዜ ጠጠው እንተዘብሎ ነይሩ ምናልባት እዚ ዘለናዮ ግዜ ካልእ ምኾነ ነይሩ ሓደ ግዜ እዩ ሓንቲ ጎርዞ ኣብ ሓደ ማእኸል ዕዳጋ ነቲ ውሩይ ሰዓላይ ፒካሶ ረኸበቶም ናተይ ፖርትሬት ክትስእለለይ ዶ ትኽእል በለቶ ንሱ ኸኣ እንጀሩ ስለ ዝኾነ እወ ከመይ ደኣ በላ እሞ ወረቐቱን ቀለሙን ኣልዒሉ ኣብ ውሽጢ 30 ሴኮንድ ስኢሉ ሃባ እሞ ከም መለሱ $30,000 ሓተታ ንሳ እውን ብስምባደ ነዛ 30 ሴኮንድ ዘመሊ ግዜ ከመይ ጌርካ ክንዱ ተኽፍለኒ በለቶ ንሱ ነዚ ክስእል 30 ዓመታት ይወሲዱለ ይበላ ፒካሶ ኣብ 30 ዓመት ክንደይ ፈተነ ገይሩ ምሕሳብ ጃክማ ናይ ሕጂ ቢልዮነር ካብ ልዕሊ 30 ስራሕ ከም ዝተገበረ ትፈልጥ ዶ ዝያዳ ዝገርም ካብቲ ወላ ሓደ ሞያ ዘይሓትት ስራሕ ማክዶናልድ ምስጓሩ እዩ ንሱ ንመንእሰያት ኣብ ግዜ ንስነት ብዙሕ ግዜ ንክወድቁ ዝምዕድ ምክንያቱ ይብል ጃክማ ውድቀት ናይ ፅባሕ መክሰብ እዩ ንሱ ይብል እንተዘይወዲድካ ወላ ሓደ ተምሃርካ ውድቀትካ እውን ንኻልእ ሰብ ኣይተሃቦ ወይ ኣይተመኽኒ እንታይ ደኣ ኣብዚ ወገን እዚ ከም መሓይሽ ኣለ ንበር ነፍሲ ወከፍ ውድቀት ሓደ ደረጃ ናብ ዓወት እዩ እንተኾነ ኣብዚ መስርዕ ብዙሕ ግዜ ክትወድቕን ክትስጎግን ክትንፈግን ምዃንካ ኣይትረስዕ እንተኾነ ነዚ ውድቀት ዝቕበል ስነ ኣእምራዊ ምድላዋት ክህልወካ ኣለዎ ውድቀት ጠጠው ከብለካ ይብሉ ከዕብየካ ክምህረካ ውድቀት መጨረሻ ኣይኮነን እንታይ ደኣ መጀመርያ ናይ ካልኣይ ፈተና ኣሎ ውድቀት ስእነት ዓወት ዝበሃል እቲ ውድቀትካ ካልኣይ ከም ዘይትፍትን ምስ ገብረካ እዩ ኣብ ሓደ መጽናዕቲ ክልተ ግሩፕ ተምሃሮ ናይ ቁፅሪ ፈተና ክገብሩ ተሓቲቶም
ثم حدا جروب زعبا زفتن وفتنا من فتنا صندوق مجلس ناس تمرون توهيبهم ثم كلا جروب كا بعلوم نتفتنا بزي زقبات مرتي كدالون كتنون تعبيرون كم قمت كل قا تخليت جروب وريهم انت قلنا بدأت فتنا أبز نجار جزء ثم جروب كلته زيادة بلعتن لعليهم زخنا توتات كملسون ترايهم وركت نعوتات زيادة عيلهم لازم وركت تقبلوا دلوكم وي دلوكم